ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ለንደናዊት ክለብ ኣርሰናል የዒንታ ናብ ተጻዋታይ ቤልጂማዊት ክለብ ጌንክ ብምዕላብ ንኣጥቃዒ እዛ ክለብ ጆናታን ዳቪድ ንምፍራም ምንቅስቓስ ጀሚራ። እዛ ለንደናዊት ክለብ ኣብ ሃድን እዚ መንእሰይ ዝኣተወትሉ ምኽንያት ኣብ ክራማት ካብታ ክለብ ክወጽእ ምዃኑ ዝንገረሉ ዘሎ ጋበናዊ ኣጥቃዒያ ፔር ኤሜሪክ ኦባመያንግ ዝገድፎ ዘሎ ሃጓፍ ንዝሽፍን እዩ። በዚ መሰረት ድማ ስካውት ናይዛ ለንደናዊት ክለብ ኣብ ቤልጅዩም ተረኺቦም ነዚ ምስ ክለብ ጀንክ ብልጽቲ ዓመት ዘሕልፍ ዘሎ መንእሰይ ይዕዘብዎ ኣለዉ። ጋቦናዊ ሓለቓ ጋንታ ኣርሰናል ፔር ኤሜሪክ ኦባመያንግ ኮንትራቱ ምስ ኣርሰናል ከብቅዕ 12 ኣዋርሕ ጥራይ ተሪፍዎ ከም ዘሎ ይፍለጥ። ብተወሳኺ እውን ምስታ ክለብ ውዕሉ ኣብ ምንዋሕ ዕዉት ርክብ ብዘይምክያዱ ንክለቡ ኣሻቓሊ ጉዳይ ኮይኑ ኣሎ። ብዘይካዚ ፈረንሳዊ ኣሌክሳንደር ላካዜት እውን ምስ ክለቡ ዘለዎ ውዕል ከብቅዕ 2 ዓመታት ጥራይ ተሪፍዎ ምስ ምህላው፣ እዛ ኣብ ሰሜን ለንደን ትርከብ ክለብ ኣብ ክራማታ ኣብ ዝኽፈት መስኮት ምስጋር ተጻወትቲ ኣብ ሃድን ኣጥቃዕቲ ምእታዋ ዘይተርፋ እዩ። ወዲ 20 ዓመት ዳቪስ ሎሚ ዓመት ኣብ ኩሉ ውድድራት ኣብ ዘካየዶም 39 ጸወታታት 23 ሸቶታት ከመዝግብ ክኢሉ እዩ። ስካውት ክለብ ኣርሰናል እውን ብብቕዓት ናይዚ ካናዳዊ መንእሰይ ተምሳጥ የሕዲሮም ኣለዉ። ዳቪስ ቅድሚ 2 ዓመት ካብ ካናዳዊት ክለብ ቶሮንቶ ኢንተርናሽናል ናብ ገንክ ምስግጋሩ ይዝከር። እዚ መንእሰይ ኣብ ቀዳማይ ዓመቱ 12 ሸቶታት ኣብ 33 ግጥማት ከመዝግብ በቒዑ እዩ። ክለብ ጌንክ ንተጻዋታይ ዳቪስ 17.5 ሚልዮን ፓውንድ እያ ተሚናቶ ዘላ። እንግሊዛዊት ክለብ ማንቸስተር ዩናይትድ ተቐያሪ ሓላው ልዳታ ሊ ግራንት ኣብታ ክለብ ዘጽንሖ ኮንትራት ክሳብ 2021 ከም ዘናውሓትሉ ሎሚ ኣብ ወግዓዊ መርበብ ሓበሬታ ገሊጻ። ወዲ 37 ዓመት እንግሊዛዊ ሊ ግራንት ኣብ ክራማት 2018 ካብ ክለብ ስቶክ ሲቲ ናብ ማን ዩናይትድ ከም ተሰጋገረ ዝዝከር ኮይኑ፣ ኣቐዲሙ ምስ ክለባት ደርቢ፣ ሸፊልድ፣ በርንለይ ዝርከበን ብርክት ዝበላ ክለባት እንግሊዝ ብምጽዋት ውጡር ተመክሮ ዘለዎ ሓላው ልዳት እዩ። ግራንት ኣብ መለጋግቦ ኢዱ ብዝገጠሞ ማህረምቲ ካብ ንጥፈታት ክለቡ ርሒቑ ከም ዝጸንሐ ይፍለጥ። ቅድሚ ቁሩብ መዓልታት ናብ ልምምድ ድሕሪ ምምላስ እዩ ክለቡ ውዕሉ ከተናውሓሉ ክኢላ። ኢጣልያዊት ክለብ ጁቬንቱስ ንኣጥቃዒ ክለብ ሳንቶስ ጃኦ ጆርዴ ኣብ ራዳራ ብምእታው ናብ መሳርዓ ንምጽንባር ምንቅስቓሳት ከም ጀመረት ጋዜጣታት ኢጣልያ ኣብ ናይ ሎሚ ሕታመን ኣስፊረንኦ። ወዲ 18 ዓመት ጃኦ ጆርጄ ብሉጽ ተውህቦ ዘለዎ ተጻዋታይ ኮይኑ፣ ምስ ክለቡ ሳንቶስ ብሉጽ ብቕዓት የንጸባርቕ ምህላውን ከም ዝሓለፉ ብራዚላውያን ኔይማርን ሮቢኖን ዝርከብዎም ከዋኽብቲ ድሮ የዒንቲ ክለባት ኤውሮጳ ስሒቡ ይርከብ። ድሮ እውን ብዙሓት ኤውሮጳውያን ጃኦ ዓበይቲ ክለባት ነዚ ተጻዋታይ ዓይነን ኣውዲቐናሉ ምህላውን ኢጣልያዊት ክለብ ጁቬ ግን ዝለዓለ ተገዳስነት ኣሕዲራትሉ ኣላ። ክለብ ሳንቶስ ንተጻዋታያ ጃኦ ጆርጄ ክትውንን ትደሊ ክለብ 50 ሚልዮን ኤሮ መስበሪ ውዕል ክትከፍል ዘገድድ ውዕል ኣቐሚጣ ምስ ምህላዋ፣ ጆርጄ ካብ ክለብ ሳንቶስ ብቐሊል ክለቅቕ ዘለዎ ተኽእሎ ትሑት ክኸውን ምዃኑን፣ ጁቬ ልዕሊ ዝተጠቕሰ መጠነ ገንዘብ ብምፍሳስ ነዚ ብሉጽ ተውህቦ ዘለዎ ኮኾብ መንእሰይ ክትውንኖ ክትግደድ እያ። ፈረንሳዊት ክለብ ፒኤስጂ ኣብ ክራማት ኣብ ዝኽፈት መስኮት ምስጋር ተጻወትቲ ንኣርጀንቲናዊ ኣጥቃዒ ጁቬ ፓብሎ ዲያባላ ናብ መሳርዓ ንምጽንባር ድሌታት የሕዲራ። እዚ ክኸውን ዝኸኣለ ድማ ብራዚላዊ ተጻዋታይ እዛ ክለብ ኔይማር ምስ ክለቡ ኣብ ርጉእ ኩነታት ብዘይምህላውን ኣብ ክራማት ናብ ክለብ ባርሳ ክሰጋገር ከም ዝኽእል ኣብ ዝግለጸሉ ዘሎ እዋን እዩ። ኔይማር ምስ ዓላሚ ክለቡ ቶማስ ትኸል ዘለዎ ዝምድና እናሻሕከረ ይመጽእ ምህላው ይፍለጥ። በዚ ድማ እዛ ክለብ ኣብ ክራማት ካብ ንእምባፐ ንኔይማር ክትከስሮ ዝለዓለ ተኽእሎ ሒዛ ኣላ። ፒኤስጂ ንዲያባላ ንምፍራም 85 ሚልዮን ኤሮ ቀሪባ ትርከብ። ብዘይካዚ እዛ ዓርሞሽ ክለብ ኣብ ክራማት ፈረንሳዊ ተጻዋታይ ክለብ ቸልሲ ንጎሎ ካንተ ከምኡውን ሴኔጋላዊ ተኸላኸላይ ክለብ ናፖሊ ካሉዲ ኩሊባሊ እውን ኣብ መሳርዓ ክትጽንብሮም ድሌት ከም ዘለዋ ይፍለጥ። ኣብ ኣታውን ወጻእን ብቕዓት እትርከብ ስጳኛዊት ክለብ ባርሴሎና መሳርዓ ንምድልዳል ኣብ ሃድን ዝተፈላለዩ ተጻወትቲ ምህላዋ ኣብ ዝዝረበሉ ዘሎ እዋን፣ ንስጳኛዊ ኣከፋፋሊ ክለብ ቫሌንሽያ ፌራን ቶረስ ንምፍራም ድሌታት ኣሕዲራ። ወዲ 22 ዓመት ፌራን ቶረስ ኣብዚ ግዜ እዚ ምስ ክለቡ ቫሌንሽያ ብሉጽ ብቕዓት የንጸባርቕ ኣሎ። ብዘይካዚ እውን ሓደ ካብቶም ብሉጽ ቁመና ሃኒጾም ዘለዉ መንእሰያት ስጳኛውያን እዩ። ፌራን ቶረስ ምስ ቫሌንሽያ ዘለዎ ውዕል ኣብ 2021 ዘብቅዕ ኮይኑ፣ እዛ ክለብ ውዕሉ ከተናውሓሉ ዝወሰደቶ ክልተ ተበግሶታት ድማ ፈቓደኛ ብዘይምዃኑ ኣብ ክራማት ካብ ክለቡ ክወጽእ ዝለዓለ ተኽእሎ ኣለዎ። ብዘይካዚ መስበሪ ውዕል ናይ ተጻዋታይ 100 ሚልዮን ኤሮ እዩ። እንተኾነ ግን ባርሳ ነዚ ተጻዋታይ 35 ሚልዮን ኤሮ ሰሊዓ ከተፈርሞ ተበጊሳ ኣላ። ብዘይካ ባርሳ ክለባት ጁቬ፣ ቦሩሻ ዶርትሙንድ ዝርከበን ዓበይቲ ክለባት ኤውሮጳ ነዚ መንእሰይ ንምፍራም ድሌታት ኣሕዲረን ኣለዋ። ፌደሬሽን ኩዕሶ እግሪ ኢጣልያ ንረቡዕ ምሸት ክካየድ ተሓሲቡ ዝነበረ ግጥም ሱፐር ካፕ ኢጣልያ ሰንበት ክካየድ ምዃኑ ኣፍሊጡ። ብዘይካዚ እውን እዚ ፌደሬሽን ክሳብ 3 ሚያዝያ ዝካየዱ ግጥማት ሴሪኣ ኣብ ዕጹው ስታዲየማት ክካየዱ ምዃኖም ኣፍሊጡ እዩ። ብዘይካዚ እውን ቀዳሚ ሰንበት ካብ ዝካየዱ ጸወታታት ብምስግጋር ዝሓለፈ ሰሙን ዝተሰረዙ ጸወታታት ጥራይ ክካየዱ ወሲኑ ይርከብ። ትማል ረቡዕ ምሸት ግጥማት ኤፍኤ ካፕ ዓዲ እንግሊዝ ብሰለስተ ጸወታታት ቀጺሉ ኣምስዩ። ብስጳኛዊ ፔፕ ጓርዲዮላ ትዕለምን ዝሓለፈ ሰንበት ንውድድራት ካራባኦ ካብ ዝተዓወተትሉ ክለብ ማን ሲቲ ናብ ሜዳ ሸፊልድ ዌንስደይ ብምኻድ እያ ጸወታኣ ኣሰላሲላ። ኣብ ጸወታ ድማ ብዓብላሊ ብቕዓት ዘርኣየት ማን ሲቲ ንጸወታ ካብ ምጅማር ክሳብ ምዝዛም ተቖጻጺራቶ ኣምስያ። መበል 53 ደቂቕ ናይ ጸወታ ብፈረንሳዊ ቤንጃሚን ሜንዲ ዝተሃንደሰት ኩዕሶ ኣርጀንቲናዊ ናይ ወትሩ ዝበዝሐ ኣመዝጋቢ ሸቶ ክለብ ማን ሲቲ ሰርጂዮ ኣጉሮ ናብ ሸቶ ዝቐየራ ሲቲ 1-0 ብምዕዋት ናብ ርብዒ ፍጻመ FA ካፕ ክትሓልፍ ክኢላ ኣላ። እዛ ሸቶ ንኣጉሮ መበል 23 ሸቶ ኣብ ኩሉ ውድድራት እያ። እዚ ድማ ልዕሊ ማንም ተጻዋታይ ፕሪምየር ሊግ ኣብ ኩሉ ውድድራት ዝበዝሐ ሸቶ ዘቑጸረ ክኸውን ክኢሉ ኣሎ። ለንደናዊት ክለብ ቶተንሃም ኣብ ሜዳ ንኖርዊች ሲቲ ዓዲማ እያ ገጢማ። ኣብ ጸወታ ድማ ቶተንሃም ኣብ መበል 13 ደቂቕ ካብ ቤልጂማዊ ጃን ቨርቶንገን ብዝረኸበታ ሸቶ ንዕረፍቲ 1-0 መሪሓ ክትወጽእ ክኢላ ነይራ እያ። ድሕሪ ዕረፍቲ ኖርዊች ኣብ መበል 78 ደቂቕ ካብ ጆሴፍ ድሪሚች መመዓራሪ ሸቶ ረኺባ፣ ምዱብ ግዜን ተወሳኺ 30 ደቂቕን ብዘይ ዝኾነ ለውጢ ምዝዛሙ ድማ ጸወታ ናብ ፍጹም ቅላዕ ኣምሪሑ። ንቀዳመይቲ ፍጹም ቅላዕ ኖርዊች ኬኒ ማክሊን እዩ ሓላፍነት ወሲዱላ። ሓላው ልዳት ቶተንሃም ሚካኤል ቦሩም ድማ ነዛ ፍጹም ቅላዕ ከምክና እንከሎ፣ ኤሪክ ዳየር ድማ ንቀዳመይቲ ፍጹም ቅላዕ ብምዝጋቡ ቶተንሃም ኣብ ልዕሊ ኖርዊች ጸብለልታ ክትሕዝ ክኢላ እያ። እንተኾነ ግን ኣብ ምድሓን ፍጹም ቅላዕ ግኑን ስምን ዝናን ዘለዎ ሆላንዳዊ ሓላው ልዳት ኖርዊች ንቅላዓት ትሮይ ፖሮትን ጀድሶን ፈርናንደዝን ከድሕን እንከሎ፣ ኤሪክ ሜላ ዝሃረማ ፍጹም ቅላዕ ድማ ልዒላ ክትወጽእ እያ ተራእያ። ብመንጽሩ ንዝተረፋ ሰለስተ ፍጹም ቅላዕ ኖርዊች ሓላፍነት ዝወሰዱ ቶድ ካንትዌል፣ ኡቼ ኤዳ፣ ማርኮስ ሴፌርማን ነተን ዝተዋህቡን ፍጹም ቅላዕ ከይተጋገዩ ብምምዝጋቦም ኖርዊች ኣብቲ ጌና ቶተንሃም ክትለምዶ ኣጸጊምዋ ዘሎ ሓድሽ ስታድዩም ቶተንሃም ሆትስፐርስ ኣሰኒፋ ናብ ዝቕጽል መድረኽ ሓሊፋ ኣላ። ብዘይካዚ ሌስተር ሲቲ ንብሪሚንግሃም ዓዲማ እያ ገጢማ። ኣብ ጸወታ ድማ ሌስተር ንብሪሚንግሃም 1-0 ብምርታዕ ካብዚ ውድድር ገሊፋታ። እንኮ ሸቶ ናይዚ ግጥም ፖርቱጋላዊ ናይ ክንፊ ተኸላኸላይ ሌስተር ሲቲ ሪካርዶ ፔረራ እዩ ናብ ሸቶ ለዊጥዋ። ንክለቡ ድማ ናብ ዝቕጽል ዙርያ ኣሰጋጊርዋ። ዕጫ ርብዒ ፍጻሜ ናይ FA ካፕ ወዲቑ ኣሎ። በዚ መሰረት ድማ ሌስተር ኣንጻር ቸልሲ፣ ኒውካስል ኣንጻር ማን ሲቲ፣ ሸፊልድ ዩናይትድ ኣንጻር ኣርሰናል ናይ ርብዒ ፍጻሜ ጸወታታት FA ካፕ ዕለት 21 መጋቢት እዩ ክካየድ። ግጥማት FA ካፕ ዓዲ እንግሊዝ ሎሚ ምሸት መቐጸልታ ጸወታታቱ ኣሰላሲሉ ኣምስዩ። ኣብዚ ምሸት ድማ ዓርሞሽ ክለብ ማን ዩናይትድ ናብ ፕራይድ ስታዲየም ተጓዒዛ ኣንጻር ደርቢ ካውንቲ እያ ገጢማ። ኣብዚ ደርቢ ካውንቲ ብሉጽ መኸተ ዘርኣየትሉን ናይጄሪያዊ ኣጥቃዒ ማን ዩናይትድ ኦልዲን ኢግሃሎ ዝደመቐሉን ጸወታ ድማ ማን ዩናይትድ 3-0 ብምዕዋት ናብ ርብዒ ፍጻመ FA ካፕ ሰጊራ ኣላ። ማን ዩናይትድ ኣብ መበል 33 ደቂቕ ካብ ተኸላኻሊኣ ሉክ ሻው ልዑል ጥበብ ዝተሰርዐ ብልጽቲ ሸቶ ብምርካብ ክትመርሕ እያ ክኢላ። ኣብ መበል 41 ደቂቕ እውን እዚ ብሉጽ ምንቅስቓስ ዘርኣየ ናይ ጸጋም ተኸላኻሊ ዝሃንደሳ ኩዕሶ ካብ ናይ ናይጄሪያዊ ኢግሃሎ ብዝረኸበታ ካልኣይቲ ሸቶ ንጸወታ 2-0 መሪሓ ንዕረፍቲ ኣምሪሓ። ድሕሪ ዕረፍቲ እውን ኢግሃሎ ንዕኡ ካልኣይቲ ንክለቡ ድማ ሳልሰይቲ ሸቶ ብምዝጋብ ንማን ዩናይትድ ናይ 3-0 ገፊሕ ዓወት ከተመዝግብ ኣኽኢልዋ። ኣብ ጸወታ ኣርጀንቲናዊ ሓላው ልዳት ማን ዩናይትድ ሰርጆ ሮሜሮ ካብ ተጻዋታይን ሓለቓ ጋንታ ማን ዩናይትድ ነበር ዋይን ሩኒ ዝተሃርማ ክልተ ብሉጻት ናጻ ቅላዕ ብብሉጽ ክእለት ከምክነን ብምኽኣሉ ብብዙሓት ደገፍቲ ክለብ ማን ዩናይትድ ናእዳ ክውሕዞ እዮም ኣምስዮም። ናይ ዝቕጽል ዙርያ ጸወታ ማን ዩናይትድ ናብ ካሪው ሮድ ተጓዒዛ ኣንጻር ኖርዊች እተካይዶ ናይ ርብዒ ፍጻመ ጸወታ FA ካፕ ይጽበያ። ኣቐዲማ ግን ሰንበት ኣብ ኦልድ ትራፎርድ ንማን ሲቲ ዓዲማ እተካይዶ ፈታኒ ጸወታ ይጽበያ። ፈደሬሽን ኩዕሶ እግሪ እንግሊዝ ኣብ ልዕሊ ኣሰልጣኒ ክለብ ኤቨርተን ካርሎ ኣንቸሎቲ ገንዘባዊ መቕጻዕቲ በይኑ። እዚ ኢጣልያዊ ዓላሚ ዝሓለፈ ሰንበት ክለቡ ኤቨርተን ኣንጻር ማን ዩናይትድ ኣብ ዝገጠመትሉ ኣብ መወዳእታ ደቓይቕ ናይ ጸወታ ክለቡ ብዘመዝገበታ መዐወቲት ሸቶ ብቫር ድሕሪ ምስራዛ ምስ ደያኑ ብምጉርፋጡ ማእከላይ ዳኛ ቀይሕ ካርድ ከም ዝመዘዘሉ ዝዝከር ኮይኑ፣ በዚ መሰረት ድማ ኣንቸሎቲ በቲ ፍጻመ 80,000 ፓውንድ ገንዘባዊ መቕጻዕቲ ወሪድዎ ኣሎ። እንተኾነ ግን ካብ ጸወታ ዝእገድ ዝኾነ መቕጻዕቲ ኣብ ልዕሊ ኣንቸሎቲ ብዘይምውራዱ ኣብ ዝቕጽል ክለቡ ኣንጻር ቸልሲ እተካይዶ ፈታኒ ጸወታ ኣብ ሰፈሩ ብምዃን ክለቡ ክኣሊ እዩ። ብተመሳሳሊ ትማሊ ምሸት ኣብ መንጎ ክለባት ቶተንሃምን ኖርዊችን ዝተኻየደ ግጥም FA ካፕ ተጻዋታይ ክለብ ቶተንሃም ኤሪክ ዳየር ምስ ደገፍቲ ክለቡ ተጎራፊጡ። እዚ ጉልቡት ተጻዋታይ ድሕርቲ ክለቡ ኖርዊች ዝገጠማ ስዕረት ሓደ ደጋፊ ቶተንሃም ኣብ ልዕሊ ኣብ ስታድየም ዝነበረ ሓዉ ንኤሪክ ዳየር ጸርፊ ከዝንብ ብምጅማሩን ንሓዉ ዳየር ክሃርሞ ብምፍታኑን ኣብ ቀረባ ዝነበረ ዳየር ናብ ሰፈር ተዓዘብቲ ነጢሩ ብምእታው ነቲ ደጋፊ ክሃርሞ ክፍትን ኣብ ዓይኒ ካሜራ ኣትዩ። በቲ ፍጻመ ዳየር ኣዝዩ ከም ዝተቖጥዐን ካብ መቐየሪ ክፍሊ ቶተንሃም ዝተረኽበ ሓበሬታ የነጽር። ዓላሚ ክለብ ቶተንሃም ጆዜ ሞሪኖ ብዛዕባ ተግባራት ዳየር ዝምልከት ሕቶ ኣብ ዝቐረበሉ ብዙሕ ኣገራሚ ከም ዘይኮነን ሓውኻ ኣብ ቅድሜኻ ክጽረፍ ይኹን ክህረም ከም ዘይወሓጠልካን ብምግላጽ ንዳየር ክከላኸለሉ እዩ ተራእዩ። ክለብ ቶተንሃምን ፈደሬሽን ኩዕሶ እግሪ ዓዲ እንግሊዝን ንተግባራት ዳየር ኣብ ምጽራይ ምህላዎምን ሎሚ ዝወጸ ዜናታት ይሕብር። ብራዚላዊ ኮኸብ ተጻዋታይ ኩዕሶ እግሪ ሮናልዲኖ ጉቾ ብዘይ ሕጋዊ ፓስፖርት ናብ ሃገረ ፓራጓይ ክኣቱ ብሰብ መዚ ጸጥታ ሃገረ ፓራጓይ ተታሒዙ። እዚ ዓለምና ካብ ዝረኣየቶም ብሉጻት ተጻወትቲ ሓደ ዝኾነ ብራዚላዊ ኮኸብ ምስ ሓዉ ብዝተሰነዐ ፓስፖርት ናብ ሃገረ ፓራጓይ ኣብ ዝኣተወሉ ብሰብ መዚ ጸጥታ እታ ሃገር ተታሒዙ ኣሎ። ሮናልዲኖ ኣብታ ዝተሰነዐ ፓስፖርቱ ብዝጸንሐ ጌጋ መለለዩ ናብ ቤት ማሕቡስ ከምርሕ ተገዲዱ። ኣብቲ ዘይፍትሓውን ትሚኑን ፓስፖርትን ስም ሮናልዲኖ ምስ ዕለተ ልደቱ ቅኑዕ እኳ እንተነበረ፣ ኣብ ፓስፖርት ዝነበረ ዜግነት ናይዞም ክልተ ኣሕዋት ግን ብራዚላዊ ዘይኮነ ናይ ፓራጓይ ዜግነት ሒዙ ብምጽንሑ እዮም ካብ ዘዕርፍሉ ሆቴል ተቐይዶም። ሮናልዲኖ ብመሰረት ኣብ ፓራጓይ ዝርከብ ናይ ጠላዕ ቦታ ብዝውንን ሰብ ብዝተገብረሉ ዕድመ ናብ ሃገረ ፓራጓይ ከም ዘምርሐ ፖሊስ ፓራጓይ ድሕሪ ዝገበሮ ምጽራይ ሓቢሩ። ሮናልዲኖ ጉቾ ብሰንኪ ኣብ 2018 ዝተወሰነሉ መቕጻዕቲ ኣብዚ ሕጂ እዋን ብዘይ ፓስፖርት ብዘይምህላው እዩ ብትሚን ፓስፖርት ናብ ፓራጓይ ክኣቱ ፈቲኑ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።